ሰላም ስድራ ኣጁትሩዝ ኢንተርቴይንመንት፣ ርሑስ በዓል ቅንያት ጥምቀት እናበልኩ ብድጋሚ ብሓድሽ ቪድዮ ተመሊስናኩም ኣለና ማለት እዩ። ካብዛ ዝሓለፈት ቅድሚ ሰሙን ዝተዘርግሐት ቪድዮ ርእይቶታትኩም ካብ ምምርኳስ ማለት እዩ፣ ሓድሽ ቪድዮ ብጽቡቕ ድምጺ ከምኡውን ብጽቡቕ ሕቶታት ንዓኹም የዕግብ እዩ ዝበልናዮ ሒዝና መጺና ኣለና ማለት እዩ። ካባኹም ዝድለ ሸር ከምኡውን ኮመንት፣ ላይክ ከምኡውን ሳብስክራይብ እናገበርኩም ምትብባዕኹም ኣየፈለየና ክብል ፈቱ። በዚ ኣጋጣሚ ብድጋሚ ርሑስ በዓል ቅንያት ጥምቀት፣ የቐንየለይ። ሰላም ሓወይ፣ ስምካ ኣላልየና? ኣነ ጴጥሮስ የማነ ይበሃል። ጽቡቕ፣ ኣነ ኸኣ ሚልዮን ይበሃል። ሰላም ሓወይ፣ ስምካ ኣላልየና? ስመይ ተስፋስላሴ ዓንዴት ይበሃል። ብኮንቲን እየ ዝፍለጥ። ጽቡቕ፣ ኣነ ኸኣ ሚልዮን ይበሃል። ሰላም ሓወይ፣ ስምካ ኣላልየና? ተኽሊት ይበሃል። ቢንያም ይበሃል። ጽቡቕ፣ ኣነ ኸኣ ሚልዮን ይበሃል። ሰላም ሓወይ፣ ስምካ ኣላልየና? ሰላም፣ መድሃኔ ይበሃል። ጽቡቕ፣ ኣነ ኸኣ ሚልዮን ይበሃል። ሰላም ሓወይ፣ ስምካ ኣላልየና? ስመይ ፍስሃ ገረመስቀል ይበሃል። ጽቡቕ፣ ኣነ ኸኣ ሚልዮን ይበሃል። እምበኣር በዚ ኣጋጣሚ ብምኽንያት ርሑስ በዓል ጥምቀት ቅንያት ብምግባር ማለት እዩ፣ ሓሙሽተ ሕቶታት ኣለዋን፣ ንሰን ተመሊስካየን ብግቡእ ሓንቲ ናይ መጽሓፍ ትግርኛ መጽሓፍ ኣለትና፣ ክትዕወት ኢኻ ማለት እዩ። ድሉው ዲኻ? ኣይ፣ ነዚ ክፍትነልካ እየ ምናልባት። ድሉው ክብል ኣይክእልን። ጽቡቕ፣ ኦኬ፣ ደሓነይ። ንስኻ ሓወይ ኢኻ፣ ኣነ ግን ሓውካ ኣይኮንኩን። ንስኻ ሓወይ ኢኻ። ኣነ ግን ሓውካ ኣይኮንኩን። ብኸመይ ደኣ ሓወይ ዘይኮንካ? ሓወይ እንተኾንካስ ብኸመይ ሓወይ ዘይኮንካ ማለት እዩ? ሕጂ እታ ሕቶ ኣስተውዕለላ። ኣነ፣ ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካልስ መን እዩ? ዝብል ኣካልስ መን እዩ? ወዲ ኣዴኻ። ኣይኮነትን፣ ኣጆኻ ፈትን። ፈትን፣ ኣይኮነትን። ኣነ ሓውኻ ኣይኮንኩን። ኣነ ሓውኻ፣ ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካልስ መን እዩ? ያሳይ። ኣነ ሓውኻ እየ፣ ንስኻ ግን ሓወይ ኣይኮንካን። ምክንያት፣ እዚኣስ እንድዒ ይፈልጣ። ፈለጥካየን። ኦኬ፣ ጽቡቕ፣ ሓፍትኻ እያ ከምኡ ትብል። ሓፍትኻ እያ። እታ ካልኣይቲ ሕቶይ፣ ኩሉ ግዜ ይመጽእ ግን ዘይበጽሕ ኸ እንታይ እዩ? ኩሉ ግዜ ዝመጽእ? ኩሉ ግዜ ይመጽእ ግን ዘይበጽሕ። ኣይኮነትን፣ ኣጆኻ ፈትን። ኩሉ ግዜ ዝመጽእ? ኩሉ ግዜ ይመጽእ፣ ኩሉ ግዜ ይመጽእ ግን ዘይበጽሕ። ሎሚ እውን መጺኡ ኣሎ ከማን። መዓልታት። ብራቮ፣ ኣምጺእካያ እታ መልሲ፣ መዓልቲ እዩ። እምበኣር ብምኽንያት ቅንያት በዓል ጥምቀት ምግባር ማለት እዩ፣ ሓሙሽተ ሕቶታት ኣለዋኒ። ንዐን እንተ ደኣ መሊስካ ብግቡእ ሓንቲ ናይ ትግርኛ መጽሓፍ ክትዕወት ኢኻ ማለት እዩ። ድሉው ዲኻ? ኢንሻኣላህ፣ ኢንሻኣላህ። ኦኬ፣ ቀዳመይቲ ሕቶይ፣ ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካል መን እዩ? ዝብል ኣካል? ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካልስ መን እዩ? ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን። እያ እታ ሕቶ። ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን። ኦኬ። ሓብተይ ንዓይ ማለት እዩ። ብራቮ፣ ሙሉእ መልሲ፣ ሙሉእ መልሲ። ኦኬ፣ ካልኣይቲ ሕቶይ፣ ኩሉ ግዜ ይመጽእ ግን ዘይበጽሕ። ኩሉ ግዜ ይመጽእ ግን ዘይበጽሕ። ግን ዘይበጽሕ። ሎማዓንቲ ከማን መጺኡ ኣሎ። ኦኬ። ግን ዘይበጽሕ። መዓልቲ ይኸውን ወይ ከዓ ግዜ። ብራቮ፣ ሙሉእ መልሲ መዓልቲ እያ። ወይ ብምኽንያት ርሑስ ማለት በዓል ቅንያት ጥምቀት ምግባር ማለት እዩ። ሓሙሽተ ሕቶታት ኣለዋኒ። ንዐአን ብግቡእ እንተ ደኣ መሊስኩመን፣ ተዓወትቲ ናይ ትግርኛ ሓንቲ መጽሓፍ ትኾኑ ማለት እዩ። ድሉዋት ዲኹም ክትፍትንወን? ከም ፍቓድ ኣምላኽ። ንፍትን። ጽቡቕ። እምበኣር ቀዳመይቲ ሕቶይ፣ ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካል መን እዩ? ንስኻ ሓወይ ኢኻ። ኣነ ግን ሓውኻ ኣይኮንኩን። ንስኻ ሓወይ ኢኻ፣ ኣነ ግን ሓወይ ኣይኮንኩን። እስከ ጽናሕ ኣስፈና። እታ ዝዳ ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን። ዲያብሎስ እዩ። ዲያብሎስ እዩ? ፈትኑ፣ ኣጆኹም፣ ኣየምጻኹሞን ኣለኹ። ኣይኮነን፣ ኖርማል። ንስኻ ሓወይ፣ ኣነ ሓውኻ፣ ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካል መን እዩ? ንስኻ ሓወይ ኢኻ፣ ኣይፈለጥናዮን በል። ክነግረኩም? እዋ። ሓፍትኻ እያ ከምኡ ትብለካ። ሓፍትኻ። ተረዲኣትኩም? ጽቡቕቲ። ካልኣይቲ ሕቶይ፣ ኩሉ ግዜ ይመጽእ ግን ዘይበጽሕ። ሎሚ ከማን መጺኡ ኣሎ። ኩሉ ግዜ ይመጽእ ግን ዘይበጽሕ። ሕቶታት ክኸፍእ። ኩሉ ግዜ ይመጽእ ግን ግን ዘይበጽሕ። ብምዃኑ ኩሉ ግዜ ይመጽእ ግን ከዓ ዘይበጽሕ ሰንበት እዩ። ሰንበት? መዓልቲ እያ። ሰንበት ዘይኮነስ መዓልቲ ማለት እዩ። ጽቡቕ። ካብ ክልተ ሓንቲ መሊስኩም ኣለኹም። በዛ ኣጋጣሚ ብምኽንያት ርሑስ በዓል ቅንያት ጥምቀት ምግባር ማለት እዩ፣ ሓሙሽተ ሕቶታት ኣለዋ። ንዐን እንተ ደኣ መሊስካ ተዓዋቲ ሓንቲ ናይ ትግርኛ መጽሓፍ ትኸውን ማለት። ድሉው ዲኻ ትፍትነን? እሺ፣ ፍቓደኛ እየ። ጽቡቕ። ናይ ውዳሴ ማርያም ዝጸሓፈ ኣቦና መን ተባሂሉ ይጽዋዕ? ኣቦና ቅዱስ ኤፍሬም ሶርያዊ። ጽቡቕ፣ ሙሉእ መልሲ። እምበኣር በዛ ኣጋጣሚ ማለት ሓሙሽተ ሕቶታት ኣለዋኒ ብምኽንያት ርሑስ በዓል ጥምቀት ምግባር ማለት እዩ። ንዐን ክትምልሰን ድሉው ዲኻ? እወ፣ ድሉው እየ። ኦኬ፣ ጽቡቕ። ቀዳመይቲ ሕቶይ፣ ወላ ሓደ ክሪኦ ዘይክእል ወላ ንስኻ ግን ትገብሮ እንታይ እዩ? ክትሪኦ ዘይትኽእል ግን ትገብሮ? ወላ ሓደ ክገብሮ ዘይክእል ወላ ንስኻ ግን ትገብሮ። ሕልሚ። ሕልሚ ኣይኮነን። ክትገብሮ ትኽእል ግን ከኣ ዘይትሪኦ? ወላ ሓደ ክገብሮ ዘይክእል ዋላ ንስኻ ዋላ ኣነ ግን ትገብሮ። ክሪኦ ዘይክእል ዝገብሮ ድዩ ወላ? ወላ ሓደ ክገብሮ ዘይክእል። ሶሪ፣ ወላ ሓደ ክሪኦ ዘይክእል ዋላ ንስኻ ዋላ ኣነ ማለት እዩ፣ ግን ትገብሮ። እምነት ዶ ኸውን? ኣይኮነትን፣ እምነት ኣይኮነን። ከም ስራሕ ዲኻ ትገብሮ ዋላ ኣብ ሕልናኻ ትሓስቦ? ሕጂ እንታይ ይበሃል ተገሊጸልካ ክትፈልጣ ኢኻ እታ መልሲ። ወላ ሓደ ክሪኦ ዘይክእል ዋላ ንስኻ ዋላ ኣነ ግን ትገብሮ ወይ ንገብሮ ማለት እዩ። ኣዎ፣ ምስትንፋስ ዶ ኸውን? ኣይኮነትን። ክነግረካ እታ መልሲ ድምፂ እዩ። ያ፣ ድምፂ ክትሪኦ ኣይትኽእልን ኢኻ፣ ግን ተተግብር ኢኻ ብድምፂ ጌራ ማለት እዩ። ኦኬ፣ ጽቡቕ ማለት እዩ። ናብ ካልኣይቲ ሕቶይ እንተ ደኣ ሰጊረ፣ ውዳሴ ማርያም ዝጸሓፈ መጽሓፍ መን ይበሃል? ቅዱስ ኤፍሬም ዶ ኸውን? ቅዱስ ኤፍሬም። ግሬት፣ ጽቡቕ መልሲ። ጽቡቕ ኣለኻ። ኦኬ፣ ሳልሰይቲ ሕቶይ፣ ክልተ መሊስካ ኣለኻ፣ ክልተ ማለት። ሳልሰይቲ፣ ሓንቲ ጓል 13 ዕድሚኣ ነይሩ ዝሓለፈ ዓመት። ዝመጽእ ዘሎ ዓመት ከኣ ጓል 15 ዓመት ትከውን እያ። ብኸመይ? ሓንቲ ጓል 13 ዓመት ነይራ ዝሓለፈ ዓመት። ዝመጽእ ዘሎ ዓመት ከኣ ጓል 15 ክትከውን እያ። ብኸመይ? ምናልባት ዕለት፣ ሓንቲ ሓንቲ ጓል 13 ዕድሚኣ ነይሩ ዝሓለፈ ዓመት። ዝመጽእ ዘሎ ዓመት ከኣ ጓል 15 ክትከውን እያ። ብኸመይ? ምናልባት መወዳእታ 31 ጓል 13 ኣብቲኣ መወዳእታ ግዜኣ ትዛረብ ትህሉ። ኣይኮነትን፣ ፈትን ኣታ። ሓንቲ ጓል 13 ዓመት ነይራ ኢልካኒ። ዝሓለፈ ዓመት። ዝመጽእ ዘሎ ዓመት ከኣ ጓል 15 ክትከውን እያ። ከመይ ገይሩ? ያ፣ ኣብዚኣ ክሳን እያ፣ ፍልጥ እንድያ ኣብዚኣ። ያ፣ 14 እያ ትብል ዘለዋ። ሙሉእ መልሲ። ጽብቕቲ፣ ጽብቕቲ። ኦኬ። ኦኬ። ካብ ሰለስተ ሰለስተ መሊስካ ኣላ። ጽቡቕ። ካብ ሰለስተ ሰለስተ፣ ራብዐይቲ ክንሰግር ኢና ሕጂ። እቲ ናይ መጀመርታ ድንሽ ኣበይ ተረኺቡ? ኣጆኻ። ናይ መጀመርታ እቲ ናይ መጀመርታ ድንሽ እሲ ኣበይ ተረኺቡ? ናይ መጀመርያ ድንሽ ኣብ ዴንማርክ ክኾን ኣሎ እምበር፣ ዴንማርክ ድንሽ እዮም ዝበልዑ። ኣጆኻ ፈትን። ናይ መጀመርያ ድንሽ ኣበይ ተረኺቡ? ጀርመን ዶ ክንብሎ ዶ? እዚኣ ከዓ ከባድ እያ። ኦኬ፣ እሞ ክነግረካ ወይስ ትፍትን? እቲ ናይ መጀመርያ ናይ መጀመርታ ድንሽ ኣበይ ተረኺቡ? ኣብ መሬት። ኣብ መሬት ተረኺቡ። ሙሉእ መልሲ። ኦኬ፣ ኣርባዕተ መሊስካ። እታ መልሲ እንታይ እዩ ዝበሃል? ከም ኩሎም ድንሽ ኣብ ትሕቲ መሬት ማለት እዩ። ጽቡቕ። እሞ እዚኣ በቃ እንታይ ይበሃል፣ ዕዉት ኮይንካ ኣለኻ። ብዛ ኣጋጣሚ እንታይ ክትብሎ ተመሓላልፎ ኣሎ ማለት፣ ንብምሉእ ሓፈሻዊ ንስድራኻ፣ ፋሚልኻ ኩሉ፣ ብሓፈሽኡ ንህዝቢ ኤርትራ ማለት እዩ። ብፍላይ፣ እወ፣ ብፍላይ ንምሉእ ህዝቢ ኤርትራ፣ ናይ ብሓቂ ናይ ሓድሽ ዓመት ገይረ ክሰርሕ። ብምኽንያት ቅንያት በዓል ጥምቀት ርሑስ ኣውደ ዓመት እናበልኩ፣ ንኩሉ ህዝቢ ኤርትራ ብሓንቲ ሰሚሩ፣ ብሓንቲ ልቡ፣ ኣብ ሓንቲ ህርመት ሃሪሙ፣ ኩሉ ነገር ተረዳዲኡ ክኸይድ፣ ይህን ምሄን ምባል እቲ ዝበለጸ ነገር እዩ። ሃገርና ከዓ ሰላም ኣየውርደልና። ኩላህና ተሓቂፍና ተፈቃቂርና ክንከይድ እየ ዝምነ። እታ ሳልሰይቲ ሕቶይ፣ ሓንቲ ጓል 13 ዕድሚኣ ዝሓለፈ ዓመት በዓል ኣብዒላ፣ ዝመጽእ ዘሎ ከኣኒ 15 ክትከውን እያ። ከመይ ገይሩ? እስከ ድገመለይ፣ ድገመለይ። ሓንቲ ጓል 13 ዓመት ዝሓለፈ ዓመት በዓል ኣብዒላ፣ ዝመጽእ ዘሎ ዓመት ከኣ ጓል 15 ክትከውን እያ። ከመይ ገይሩ? ሎሚ 13 ዓመት ኣብዒላ። ሓንቲ ጓል 13 ዓመት ዝሓለፈ ዓመት በዓል ኣብዒላ፣ ዝመጽእ ዘሎ ዓመት ከኣ ጓል 15 ዓመት ክተብዕል እያ። ዝሓለፈት ዓመት፣ እዚ ዓመት እዚኣ ሰጊራታ፣ 14 ሰጊራስ 15 እዩ ዝመጽእ እኮ። ጽቡቕ፣ እታ መልሲ ንሳ እያ። ኦኬ፣ ራብዒቲ ሕቶ። ጽቡቕ፣ ራብዒቲ ሕቶይ። እቲ ናይ መጀመርታ ድኑሽ ኣበይ ተረኺቡ? እባ። ናይ መጀመርያ ድንሽ። ኣይፈልጣን እየ፣ ኣይፈልጣን እየ ሓጻር። ኣጆኻ ፈትን። እቲ ናይ መጀመርታ ድንሽ ኣበይ ተረኺቡ? ናይ መጀመርታ ድንሽ ኣበይ ተረኺቡ? እባ። ኣይፈልጣን እየ። ኦኬ፣ ከም ኩሎም ኣብ ትሕቲ መሬት እዩ ተረኺቡ። ጽቡቕ፣ ሓምሸይቲ ሕቶይ፣ ኣብ ጣውላ ሽዱሽተ ቱፋሕ ኣለዋ። ኣብ ጣውላ ሽዱሽተ ቱፋሕ ኣለዋ። ክልተ ኣልዒልካለን። ክንደይ ኣለዋኻ? ኣብ ጣውላ ሽዱሽተ ቱፋሕ ኣለዋ። ያ፣ ክልተ ኣልዒልካለን። ክንደይ ኣለዋኻ? ኣብ ጣውላ ሽዱሽተ ቱፋሕ ኣለዋ። ክልተ ኣልዒልካለን። ክንደይ ኣለዋ? ዋ፣ እዚ እኳ ኣርባዕተ እንዲኸውን ዝግብኦ። ክልተ ኖ፣ ኖ፣ እታ ሕቶ ኣስተውዕለላ። ኣብ ጣውላ ሽዱሽተ ቱፋሕ ኣለዋ። ሽዱሽተ ቱፋሕ ኣለዋ። ክልተ ኣልዒልካለን። ክንደይ ኣለዋ? ወይ ክንደይ ኣለዋኻ? ሽዱሽተ ነረን ሓቂ? ሽዱሽተ ቱፋሕ ኣለዋ ኣብ ጣውላ። ክልተ ኣልዒልካለን። ክንደይ ኣለዋኻ? ቱፋሕ፣ ጽናሕ፣ ጽናሕ። ቱፋሕ። ሽዱሽተ ነረን። ቱፋሕ። እታ ናይ ባዕላታ ቱፋሕ ሲ ትርጉም ኣለዋ፣ ጽናሕ ጥራይ። ቱፋሕ። ኣብ ጣውላ ሽዱሽተ ቱፋሕ ኣለዋ። ሽዱሽተ። ቱ እኒኦ ንሰን። ሽዱሽተ ቱፋሕ ተኾይኑ እኳ። ክልተ ቱፋሕ ተልዒልካለን ከኣ ሽዱሽተ ኣለዋ። ኣስተውዕለላ ኣጆኻ፣ እታ ሕቶ ሽዱሽተ ቱፋሕ ኣለዋ ኣብ ጣውላ፣ ክልተ ኣልዒልካለን ክንደይ ኣለዋኻ እብለካ ኣለኹ። ክልተ ኣልዒልካለን። ክንደይ ኣለዋ? ኣብ ጣውላ ሽዱሽተ ቱፋሕ ኣለዋ። ሽዱሽተ ቱፋሕ ኣለዋ። ስላሴ ሽዱሽተ ቱፋሕ ኣለዋ። ክልተ ኣልዒልካለን። ሽዱሽተ ቱፋሕ ኣለዋ። ክልተ ኣልዒልካለን። ኣጆኻ፣ ጫና ኣላ፣ ክነግረካ እኽእል እየ። ይገርመካ፣ ክልተ ክንደይ ኣለዋኻ እብለካ ኣለኹ። ክንደይ ኣለዋኻ? ክልተ ቱፋሕ ኣልዒልካለን። ክልተ ኣልዒልካለን። ሽዱሽተ ቱፋሕ ነይረን። እታ መልሲ ነግረካ? ሓንቲ ፋሕ። እታ መልሲ ነግረካ? ክልተ ኣለዋ። ክንደይ ኣለዋኻ እብለካ ኣለኹ። እተን ኣልዒልካየን ዘለኻ ኢኻ ትርእየን ዘለኻ። ኣብቲ ጣውላ ኣለዋ ወላ ኣብቲ ሽዱሽተ ቱፋሕ ኣለዋ ኢለካ። ክልተ ኣልዒልካለን ክንደይ ኣለዋኻ ኢለካ። ክልተ እየን ዘለዋኻ ኢለካ። ኩለን እንዲና ኣለዋ ዳ ኣብ ጣውላ፣ ኣብ ጣውላ ኣለዋኻ እኮ ኢልካኒ ኣለኻ። ኣለዋኻ ኣይበልኳን፣ ኣለዋ። ኦኬ? ደሓን ብዛ ኣጋጣሚ እንታይ ዝበሃል ማለት፣ ክልተ ሕቶታት መሊስካ፣ ንዘን እንታይ ዋና ኢሎም መዓልቲ መጽሓፍ ዕውት ክትከውን ኣይከኣልካን፣ ካልእ መዓልቲ። ብዛ ኣጋጣሚ ግን እንታይ ክተመሓላልፎ ትደሎ? ብሓፈሽኡ ንህዝቢ ኤርትራ ማለት እዩ። ንመላእ ህዝቢ ኤርትራ ኣማኒ ክርስትና ዝኾነ፣ ብፍላይ ከዓ ኦርቶዶክስ ዝኾነ፣ ርሑስ በዓል ልደት፣ ርሑስ በዓል ጥምቀት ከዓ፣ ናብ በዓል ጥምቀት ከዓ ብሰላም የብጽሓና። እግዚኣብሔር ኣምላኽ ኣውደ ዓመትና ይባርኸልና፣ ሃገርና ሰላም ኣውሪዱ፣ ህዝብና ኩሉ ብሰላም ጥርናፈ ብሓድነት ክንነብር ሰላም መንፈስ ቅዱስ የውርደልና እግዚኣብሔር ኣምላኽ። ኣሜን። የቐንየልና። ሸይቲ ሕቶይ፣ ድንግል ክትጠንሲ ኢኺ፣ ወዲ እውን ክትወልዲ ኢኺ ኢሉ ዝተነበየ ነቢ መን ይበሃል? ነቢ፣ ካብ ነቢያት ማለት ድዩ? እወ። ነቢ መን ይበሃል ስሙ? ነቢ ኢሳያስ። ጽቡቕ፣ ጽቡቕ መልሲ። ካብ ሰለስተ ክልተ መሊስካ ኣለኻ ማለት እዩ። ኦኬ። ማርያም 21 ዝውዕል እንተ ደኣ ኮይኑ፣ ቅዱስ ሚካኤል ከ መዓስ ይውዕል? 12። 12? ርግጸኛ ኢኻ? ኣዎ፣ ርግጸኛ እየ። ጽቡቕ፣ ጽቡቕ መልሲ። ኣርባዕተ፣ ሰለስተ መሊስካ ኣለኻ ማለት እዩ። ብጣዕሚ ዕዉትና ናይታ መጽሓፍ ኣይኮንካን ሎማዓንቲ፣ ግን ካልእ መዓልቲ I hope ክትዕወት ማለት እዩ። ግን ብዛ ኣጋጣሚ ክተመሓላልፎ ትደሊ ንህዝቢ ኤርትራ ብሓፈሽኡ ማለት እዩ፣ ብበዓል ቅንያት ጥምቀት ምግባር ማለት እዩ። ብመጀመርታ ንመላእ ህዝቢ ኤርትራ እንኳዕ ናብዚ ርሑስ ሓድሽ ዓመት 2020 ኣብጽሓና። ብሩኽ ኣውደ ዓመት፣ ብሩኽ ልደተ ጥምቀተ ክርስቶስ ይግበረልና። ንኹሎም ፈተውተይ፣ ቤተሰበይ፣ ኣዕሩኽተይ ከኣ በዚ ኣጋጣሚ ዮሃና እብሎም። እታ ሳልሰይቲ ሕቶይ፣ ሓንቲ ጓል 13 ዕድሚኣ ነይሩ ዝሓለፈ ዓመት። ዝመጽእ ዘሎ ዓመት ከኣ ጓል 15 ክትከውን እያ። ከመይ ገይሩ? ዝሓለፈ ዓመት? ሓንቲ ጓል 13 ዕድመ ነይራ ዝሓለፈ ዓመት። ዝመጽእ ዘሎ ዓመት ከኣ ጓል 15 ዓመት ክትከውን እያ። ከመይ ገይሩ? ምኽንያቱ ዝሓለፈ ዓመት ስለ ዝኾነ። ሕቶ ዝተወለደ ዝሓለፈ ዓመት 13 ነይራ ንብል ኣለና። ዝመጽእ ዘሎ ዓመት ከኣ 2020 ከኣ 15 ክትገብር እያ። ከመይ ገይሩ? ምኽንያቱ ዝሓለፈ ዓመት እዩ። ሕጂ ንኣብነት 2019 ነይሩ ዝሓለፈ። ብራቮ። 18 ነይሩ። ሕጂ ከዓ 2019 ኣሎ። 2020 ከዓ ክኸውን ኣሎ ማለት እዩ። ጽቡቕ ኣላ። ብራቮ፣ ከምኡ እያ እታ መልሲ። 2019 ነይሩ ዝሓለፈ፣ ሓሊፋ ስለ ዝኾነት 2020 ኣለና ሒዝናዮ ዘለና። ዝመጽእ ዘሎ 2020 ከኣ 15 ክመልእ እያ ማለት። ጽቡቕ፣ ጽቡቕ መልሲ። ኦኬ፣ ራብዐይቲ ሕቶይ ካብ ናይ መንፈሳዊ ገለ እየን። ድንግል ክትጠንስ እያ፣ ወዲ እውን ክትወልድ እያ ኢሉ እዚ ዘነበያ ነቢ መን ይበሃል? ገብርኤል። ጽቡቕ፣ ሙሉእ መልሲ። ሰለስተ መሊስካ ኣለኻ፣ ካብ ኣርባዕተ ማለት እዩ። ሓምሸይቲ ሕቶይ ናይ መወዳእታን፣ ውዳሴ ማርያም ዝጸሓፈ መን እዩ? ያስ ከቢዳኒ ንዓይ ኣይፈልጣን እየ። ኣጆኻ ፈትን። ውዳሴ ማርያም ዝጸሓፈ መን እዩ? መን ምኽብል ኣይፈልጣን እየ። ኦኬ፣ ጽቡቕ። ውዳሴ ማርያም ዝጸሓፈ ኣቦና ኤፍሬም እዩ ማለት እዩ። እምበኣር በዛ ኣጋጣሚ ካብ ሓሙሽተ ሰለስተ መሊስካ፣ ሎማዓንቲ ዕዉት ኣይኮንካን ማለት እዩ። ግን ኣጋጣሚ ካልእ መዓልቲ ትዕወት ትኸውን። ናብ ሳልሰይቲ ሕቶይ ተሰጊረ፣ ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካል መን እዩ? ወይ መን? ኣነ መን እየ? ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካል መን እዩ? ኣነ ከይኮን። ኣጆኻ ፈትን። ወይ ንስኻ። ኣይኮነን። መን ደኣ እዩ እሞ ወደይ? ንስኻ ኣስተውዕላ እታ ሕቶ። ንስኻ ሓወይ ኢኻ፣ ኣነ ግን ሓውኻ ኣይኮንኩን ዝብል ኣካልስ መን እዩ? ኣነ ሓውኻ ኣይኮንኩን ዝብል ኣካል? ሳልሳይ ኣካል። ኣየምጻኻያን እታ መልሲ። ኣይጨነቕ ኣላ፣ ክነግረካ ካልእ። እሺ፣ ንገረኒ። ሓፍትኻ እያ ከምኡ ትብለካ። እሺ። ኦኬ፣ ራብዐይቲ ሕቶይ ማለት እዩ። እቲ ናይ መጀመርታ ድንሽ ኣበይ ተረኺቡ? ናይ መጀመርታ ድንሽ? ኣበይ ተረኺቡ? ኦይ። ኣበይ ተረኺቡ ባለ? ኣብ ኣሜሪካ ዶ እውን? ኣጆኻ ፈትን፣ ኣየምጻኻያን ኣላ። ቻይና። ኣይኮነን። ኦ፣ እሺ በል፣ ንገረኒ። ኦኬ፣ እቲ ናይ መጀመርታ ድንሽ ኣበይ ተረኺቡ ንትብል ሕቶ፣ ከም ኩሎም ድንሽ ኣብ ትሕቲ መሬት ተረኺቡ እያ ትብል። ራብዐይቲ ሕቶይ፣ ቅዱስ ገብርኤል መዓስ ይውዕል? ቅዱስ ገብርኤል 19 ታሕሳስ። ሙሉእ መልሲ። ካብ ሓሙሽተ ሰለስተ መሊስካ፣ በዛ ኣጋጣሚ ዕዉት ናይታ ሓንቲ መጽሓፍ ናይ ትግርኛ ኣይኮንካን ማለት እዩ፣ ግን የቐንየልና። በዛ ኣጋጣሚ ግን ብምኽንያት ርሑስ ሓድሽ ዓመት፣ ኖ፣ ሶሪ፣ ብምኽንያት በዓል ቅንያት ጥምቀት፣ ከምኡ እውን ብሓፈሽኡ ንህዝቢ ኤርትራ ተመሓላልፎ ትደሊ መልእኽቲ ዕድል ክህበካ። ንኹሉ ህዝቢ ኤርትራ ኣብ ደገን ኣብ ውሽጥን ዘሎ ሰላም፣ ራህዋ፣ ፍትሒ ይምነየሉ። ርሑስ ሓድሽ ዓመት፣ ብልጽግናን ዓወትን ዘለዎ ዓመት ክኾነልና፣ ናይ ንስሓ ክኾነልና፣ ኣሜን። ስድራና ንራኸበሉ ዓመት ክኾነልና በዚ ኣጋጣሚ ይምነ። ኣሜን። የቐንየልና።